አርእስተ ዜና። አባል ሴንትራል ኮማንድ ሰራዊት ትግራይ ዝኾነ ኣይተ ጌታቸው ረዳ ኣብ ከባቢ ቆቡን ከባቢኤን ተኻይዱ ዝተባህለ ውግእ ምላሽ ይብሎም። ብኣንፈት ራያ ኣብ መዋስንቲ ኣምሓራን ትግራይን ኣብ መንጎ ዕጡቓት ሓይልታት ኩናት ተኸፊቱ ተባሂሉ። እቲ ኣብዚ ሰሙን ዝመዘራርብ ብዛዕባ ሚድያታት ዓለምን መራሕቲ ዓበይቲ ሃገራት ዓለምናን ኮይኑ ዝጸንሐ ከምኡ ውን መስግእ ኩናት ዝብል ሽም ተዋሂብዎ ዝነበረ ናይ ሩስያን ዩክሬንን ምፍጣጥ ናብ ናይ መወዳእታ ደረጃ መብፅሑ ተገሊጹ። ፕረዚደንት ሩስያ ቭላድሚር ፑቲን ካብ ዩክሬን ክንጸሉ ብዝደልዩ ዓመፅ ዝተተሓዘ ክልተ ክልላት ከም ነፃ ሃገር ኣፍልጦ ሂቡ። ፕረዚደንት ነበር ኣሜሪካ ዶናልድ ትራምፕ ካብ ትዊተር፣ ፌስቡክን ዩቱብን ከም ዝተኣገደ ዝፍለጥ እዩ። በሲዑ ድማ ትራምፕ ሓድሽ ማሕበራዊ መራኸቢ ሚድያ ሒዙ ምምፅኡ ተገሊጹ ኣሎ። ክቡራትን ክቡራንን ናይዚኦምን ካልኦትን ሓፀርቲ ሓበሬታት ተናባኹም ከብል እየ። ንቻነልና ሓድሽ ዝኾንኩም ሳብስክራይብ ምግባር ቤተሰብ ይኹኑ። ከምኡ ውን ኮሜንት፣ ሸር፣ ላይክ ምግባር እውን ኣይትዘንግዑ። ሕዚ ናብ ዝዝራተመይ ከስክረኩም ሰናይ ምክትታል። ፕረዚደንት ሩስያ ቭላድሚር ፑቲን ካብ ዩክሬን ክግንጸል ብዝደልዩ ዓመፅ ንዝተተሓዛ ክልተ ክልላት ከም ነፃ ሃገር ኣፍልጦ ሂቡ። ንርእሳ ፒፕልስ ሪፐብሊክ ኦፍ ዴንሴንግ ኢላ እትፅውዕ ብሉሃንሲንግ እትፍለጥ ካልእ ክልል ኣብ ትሕቲ እቶም ካብ 2014 ጀሚሮም ብሩስያ እናተሓገዙ ኣንጻር መንግስቲ ዩክሬን ዝዋግዑ ጥቃት እየን ዝርከቦም። ሩስያ ድማ ወታደራ ኣብተን ክልላት ሰላም ናይ ምኽባር ስራሕቲ ክሰርሑ ኣዚዛ ኣላ። ፕረዚደንት ዩክሬን ቮሎዲሚር ዘሌንስኪ ሩስያ ኮነ ኢላ ልእላውነት ዩክሬን ትጥሕሳ ኣላ ክብል ኸሲስ ንሱ ብቴሌቭዥን ንህዝቡ ኣብ ዘሕለፎ መልእኽቲ ሃገሩ ሰላም ከም ትደልን ብምግላጽ እንትኾን ኣይንፈርሕን ኢሉ ብተወሳኺ ሃገሩ ካብ መሓዙታ ግልፅን ውፅኢታውን ሓገዝ ከም ዘድልያ እውን ሓቢሩ። ኣብዚ ሰሙን ሓቀኛ መሓዛን መላፍንትን ከምኡ ድማ ንሩስያ ብቃላት ጥራሕ እናፈራርሒ ክቅፅል ዝደሊ መን ከም ዝኾነን ምፍላጥ ኣድላይ እዩ ድማ ኢሉ። ሃገራት ምዕራብ ፑቲን ነተን ብተቃወምቲ ዝተተሓዛ ክልላት ኣፍልጦ መሃቡ ሰራዊት ሩስያ ብዕሊ ናብ ምብራቕ ኣብ ዩክሬን ክኣቱ መንገዲ ዝፀርጊ ክብል እውን ስጋኣት ፈጢሩለን ኣሎ። ቀረባ ዓመታት ኣብ ክልላት ዴንሲክን ኢልሁንሲክን ዝገበሩ ብዙሓት ሰባት ናይ ሩስያ ፓስፖርት ከም ዝተዓደሎም ዝተገለጸ ኮይኑ ሩስያ ዜጋታተይ ንምሕላው ብዝብል ሽፋን ሰራዊታ ክትእቱ ከም ትኽእል ምዕራባውያን ድማ ይሰጋሎም። ድሕሪ እቲ ነተን ክልላት ዝሃቦ ኣፍልጦ ብሶኒ ንኣስታት ሓደ ሰዓት ኣብ ቴሌቭዥን ሩስያ ዝተዛረበ ፕረዚደንት ፑቲን ዘመናዊት ዩክሬን ብሶቪየት ሕብረት እያ ተፈጢራ ብምባል ጥንታዊ መሬት ሩስያ ክብል ገሊጽዋ ኣሎ። ብተወሳኺ እውን ኣብ ምፍራስ ሶቪየት ሕብረት ሃገሩ ከም ዝተወረረት ዝገለጸ ኮይኑ ዩክሬን ኣብ ትሕቲ ባዕዳዊ መግዛእቲ ኣሜሪካ ከም ዘላ እውን ተዛሪቡ ሎ። በዚ እውን ኣሜሪካ ንስጉምቲ ሩስያ ብቕልጥፍ ዝኾነነት ኮይና ፕረዚደንት ጆ ባይደን እውን ኣብተን ሩስያ ኣፍልጦ ዝሃበተን ክልላት ኣሜሪካውያን ኢንቨስትመንት፣ ንግድን ፋይናንስን ከይገበሩ ዝእዝዝ መምርሒ ይፈሪሙ ኣሎ። እቲ ስጉምቲ ካብቲ ሩስያ ንዩክሬን እትወራ ምዕራባውያን ካብ ልዕሊ ሩስያን ክንገብርኦ ዝሓስብዎ ማዕቐብ ዝተፈለየ ከም ዝኾነ እውን ካብ ቤት መንግስቲ ኣሜሪካ ዝወፅ ሓበሬታ የርድም። ቀዳማይ ሚኒስትር ብሪጣንያ ቦሪስ ጆንሶን ስጉምቲ ሩስያ ልዕላውነት ዩክሬን ዓለም ለኻዊ ሕግን ዝጠሓሰ ክብል ኮኒን ወይ ኣውሮፓዊ ሕብረት ብተመሳሳሊ ኣብ ጎኒ ዩክሬን ብምዃን ግብረ መልሲ ከም ዝህብ ኣፍሊጡ ኣሎም። ቀዳማይ ሚኒስትር ኣውስትራልያ ስኮት ሞሪስ እውን ነቲ ሰራዊት ሩስያ ሰላም ከኽብሩ ዝተዋህቦ ትእዛዝ ተቐባልነት ዘይብሉ ክብል እውን ነቒፉ። ቭላድሚር ፑቲን ነቲ ተገንጸልቲ ክልላት ኣፍልጦ ምሃቡ እቲ ምስ ዩክሬን ዘሎ ወጥሪ ዘጋድድ እውን ክብል ተገሊጹ። ኣብ ደባት ዩክሬን ልዕሊ 150,000 ሰራዊት ዘሰለፈት ሩስያ ሕዚ እውን ናይ ምውራር ሓሳብ ከም ዘይብላ እያ ትገልጽ ዘላ። ኣሜሪካ ግና ሩስያ ንዩክሬን ምውራራ ዘይተርፍ ብኣንፈት ራያ መዋሰንቲ ክልል ኣምሓራን ትግራይን ናይ ተኩስ ልውውጥ ከም ዝተገበረ ተሓቢሩ። ፌደራል መንግስትን መንግስቲ ትግራይን እቲ ኣብ ልዕሊ ህዝቢ ትግራይ ዝተኣወጀ ኩናት ብድርድር ክውድእዎ እዮም ተባሂሉ ዝነበረ ናይ ሰላም ፃውዒት ኣብዞም ዝሓለፉ ሰሙናት ግና ኣብ ከባቢ ክልል ዓፋር በርሓልን ኣብዓለን ኣሪብትን ዝኣምሰሉ ከባቢታት ውግኣት ከም ዝነበሩ ይዝከር እዩ። ከም ዝፍለጥ ኣብ ግንባር ሰቆጣ ዓብይን ፅዕፅዕን ኩናት ከም ዝነበረ እውን ዝገለጹ ወታደራዊ ምንጭታት። ሕዚ ድማ ኣብ ራያ ኣንፈት መዋሰንቲ ክልል ኣምሓራን ትግራይን ኣብ ከባቢ ራያ ቆቦ ውግእ ከም ዝነበረ ተገሊጹ ኮይኑ ግና ኣብ ሰራዊት ትግራይ ግን እዚ ዝበሃል መግለፂ ከም ዘይተዋህቦ ድማ እቶም ምንጭታት ወሲኾም ሓቢሮም። ኣባል ሴንትራል ኮማንድ ሰራዊት ትግራይ ዝኾነ ኣይተ ጌታቸው ረዳ እቲ ብራያ ቆቦን ጭናን ተፈፂሙ ዝተባህለ ናይ ንጹሃን ሞት ንኣምኒስቲ ኢንተርናሽናል ምላሽ ሂቡ። ኣብ ልዕሊና ዝበፅሐ በደል ኣብ ካልኦት ክበፅሕ ኣይንደልን ዝበለ ኣባል ሴንትራል ኮማንድ ሰራዊት ትግራይ ጌታቸው ረዳ እዚ ኣብ ልዕሊና ዝተፈፀመ በደል ኣብ ክልል ኣምሓራ ይኹን ኦሮሞ ክበፅሕ ኣይንምነይን ክብል እውን ተዛሪቡ። እቲ ኣብ ቆቦን ከባቢያን ዝተገበረ ኣፃፅዕ ኩናት ኣብ ልዕሊ ሰራዊትና መጥቃዕቲ ክፍፅም ዝሓሰበ ሓይሊ ስጉምቲ ወሲድና ኢና
ፍላይ አብራያ ቆቦ ምስ ፍሊ ሓይላም እዚ ሓያል ኩናት ገጢምና ኢና ሲቪላውያን እውን ኣብዚ ኩናት ተሳቲፎም እዮም እቲ ኣብቲ ኩናት ዝተሳተፉ ኩሎም ንፁሃን እዩምቱ ኣይምቱ ሓበሬታ የብልናን ናትና ሰራዊት 100% ንፁህ እዩ ኣይብልን ኮይኑ ግን ብመረዳእታ ጥፋተኛታት እንተተባሂልና ክነፃሪ ኢና ካብ ኩሉ ነፃ ዝኾነ ዘይሸራዊ መፃረይ ከፅርዮ ንደሊ ኢና ክብል እቲ ኣብ ልዕሊ ሰራዊት ትግራይ ትኽክል ዘይኮነ ሪፖርት ዘቕረበ ኣምኒስቲ ኢንተርናሽናል መልሲ ሂቦም። ትሩዝ ሶሻል ዝተባሃለ ማሕበራዊ ሚድያ ዶናልድ ትራምፕ ዝተወሰነ መልክዑ ኣብ ኣፕል ስቶር ኣሜሪካ ተጀሚሩ እዚ ብመተግበሪ ምስ ትዊተር ዝመሳሰል ከም ዝኾነ ክገልጽ እንከሎ ገለ ተጠቀምቲ ግን ኣብ ምምዝጋብ ጸገማት ከም ዘጋጥሞም ተሓቢሩ ትራምፕ ኣብ ትዊተር ኣብ ዝነበረሉ ግዜ ልዕሊ 88 ሚልዮን ሰዓብቲ ነይሮም እዮም ይኹን እምበር ብ6 ጥሪ 2021 ኣብ ህንፃ ካፒታል ድሕሪ ዝተወልዐ ናዕቢ ትራምፕ ጎንፂ ብምትዕብባይ ንሕግታተይ ጥሒሱ እዩ ብዝብል ኣብ ዝሓለፈ ዓመት ካብ ትዊተር ፌስቡክን ዩቲብን ከም ዝተኣገደ ይዝከር እዩ መራሒ ፕሮጀክት ሶሻል ትሩዝ ኣባል ኮንግረስ ዝነበረ ዴቪድ ኔንስ እቲ መተግበሪ ኣብ መወዳእታ ወርሒ መጋቢት ሙሉእ ንሙሉእ ናብ ግብሪ ክኣቱ ትፅቢት ከም ዝግበር ተዛሪቡ ገለቶም ክምዝገቡ ዝፍትን ዘለዉ ተጠቀምቲ ድማ ብዙሕ ጠለብ ስለ ዘሎ ክትፅበዩ ጌርና ኣለና ከም ዝተባሃሉ ሬይተርስ ፀብፂቡ እዚ በቲ ሓደ ዓመት ዝገበረ ጉጅለ ሚድያን ቴክኖሎጂን ትራምፕ ቲኤምቲጂ ዝተመርሐ መተግበሪ ንመፈተኒ ብዝብል ን5000 ተጠቀምቲ ወግዓዊ ኮይኑ ፀኒሑ እዩ ኣብ ዝሓለፈ ሰሙን ዶናልድ ትራምፕ ጁኒዮር ስእሊ ናይ መጀመርያ ልጣፍ ኣብኡ ኣብ ትዊተር ከም ዝጠቅዖ ይፍለጥ እቲ ሕጂ ትራምፕ ሒዝዎ መፅኡ ዘሎ ትሩዝ ሶሻል ድማ ኣብ ትዊተር ዘሎ ሪፕሌይ ሪትዊት ከምኡ እውን ላይክ ዝኣምሰሉን ከም ዝኾነ ውሃብ ትርኢ ተገሊፆም ሶሻል ትሩዝ ኣብ ድረገፁ ከም ዘስፈሮ እዚ ፖለቲካዊ ርዮት ዓለምካ ብዘጋኒ መልክዑ ግልፅን ነፃን ተኣማንን ዓለምለካዊ ዝርርብ ክህሉ ዝፈቅድ ዓብዪ ናይ ማሕበራዊ ሚድያ መተግበሪ ክብል ነባዕሉ ገሊጹ ትራምፕ ሶሻል ትሩዝ ሓሳብ ካብ ነፃነት ንምግላፅን ካብ ሞመያ ናብ ነፃ ዝኾነ ኣገልግሎት ኩሉን ከም ዘድልዩ እውን ተሓቢሩ ከም ትዊተርን ፌስቡክን ዝበሉ ማሕበራዊ መራኸብታት ልጣፋት ምጥፋእን ተጠቀምቲ ብምእጋድን ሓንሳብ ካብ ነፃነት ናይ ምግላፅ መሰል ይኽልክለካ እየን ክብል ንንስ ይዛረብ ኣለው ግን ኣነ ብሳደይ ብሳቦይ ብስሓፍተይ ብስሓወይ ንስሰብኡ ንተይ ቀረያ ይዕመፅ ኣሎ ሰብኣየን ከፍ ኣቢሎ መፍትያ ኣብዚኣ ገዛ ዕፀ ኣቢሉ ይወስዳ ኣሎ ሻዕብያ ማለት ትምህርቲ እዩ ኣብ ዓለም ተራእዩ ዘይፈልጥ እዩ ዘለ ብዛዕባ ኣላማጣ ኣፍካይ ተኽፈት ንዝብለካ ሓይሊ ምስእ እናተደራረዝካ እናተጓዛጎዝካ እንተውዒልካ ከም ትግራዋ ይሕስበካ ደይሕስበካ ንባዕሊ ብጣዕሚ ኮሽን ማርክ ዘእትዩ ብኩሉ ኣብዝተፈላለየ ተግዜያዊ መንግስቲ ኣብ ዝተፈላለየ ደረጃታት ዘሎ ዝተፈላለየ ፀፍሒ ዘሎ ኩሉ እዚ ዝተፈፀመ ዘይንውር ተግባር ኣብ ልዕሊ ትግራይ ሓዝና ንመፂና ኣዚኣ ግን እግዚኣብሄር ይመስገን ኩሉ ነገር ረኣዩና ኢና ዘይተማልኣልና ነገር ግን እኒአና እዩ ኣብ መገዲ ግን ብጣዕሚ ሬሳታት ብጣዕሚ ነይሮም እዮም ካብ ፍርቅ መገድና ብጣዕሚ ኣቢድና ኢና ተሰኪሕና ኢና ብዘይ ናይዚ ግዜ ሕማቅ ግዜ ኢና ርእናያ ከምኢማቐል ዝደሊ ዝኾነ ትግራዋይ የለን ንምንታይ እዚኣ ኩላትና ሓደ ዘይንኸውን ኣብ ዝለዓለ ስልጣን ንሃሉ ዝተሓተ ስልጣን ይሃሉ ንምንታይ እዚኣ ሓደ ዘይንኸውን ትግራይ ኣብ ቅድሚ ሞት ጠጠው ኢሎም ምእንታ ፍትሕን ማርነትን ክብር መስዋዕትነት ዝኸፈሉን ንህንፀት ኢትዮጵያ ቤዛ ዝኾኑን ጀጋኑ ዘዚድካ ዘይውዳ ኣዲ ኣሻሕቲ ጀጋኑ ተጋደልቲን እያ ልክ ነው ልትለይ